በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልሳን ኩንኒ ወላዲተ አምላክ ቅድስት ድንግል ማርያም ኣደይ 20 ሕዳር ቅዱስ እግዚአብሔር አምላኽና ብሩኽ ለይቲ ዘሕደረ ብሩኽ መዓልቲ ይውዕለና። ብሩኽ መዓልቲ ዘውዓለ ድማ ብሩኽ ለይቲ ይሕድረና። ካብዚ ዘለናዮ ሕማቕ ግዜ ብቸርነቱ ይዓቅበና። በረኸትን ረድኤትን ናይ እመ ኣምላኽ ቅድስቲ ጽዮን ማርያም ኣዴና ምስ ኩላትና ይኹን አሜን። እንቋዕ ድማ ናብ ሓያል ሰማዕት ማር ቴዎድሮስን ቅዱስ ኣናንዮስን ዓመታዊ በዓል ብሰላም ኣብጽሐና። ቅዱስ ቴዎድሮስ ሰማዕት ሓደ ኣምላኽ ብዝኾነ ብኣብ በወልድ በመንፈስ ቅዱስ ስም ዓብይ ክቡር ዝኾነ ናይ ሰራዊት ሓለቓ ቅዱስ ቴዎድሮስ ብሰማዕትነት ሞተ። በዚ ዕለት ድማ ቤተ ክርስቲያኑ ዝኸበረትሉ እዩ። ናይዚ ቅዱስ ኣቦኡ ድማ ዮሃንስ ይበሃል ነበረ። ንሱ ድማ ካብ ላዕለዋይ ግብፂ ሰጥብ ካብ ትበሃል መንደር ኮይኑ ናብ ከተማ አንጾኪያ ድማ ምስ ሰራዊቱ ወሰድዎ እሞ ናብ ከተማ ኣብኡ ነበረ። ካብታ ከተማ ድማ ንሓንቲ ጓል መኳንንቲ ተመራዓወ እሞ ንሳ ድማ ጣዖት ተመልኽ ነበረት። ሰብኣያ ዮሃንስ ግን ዘምልኾ ኣይትፈልጥን ነበረት። ድሕሪዚ ቁሩብ ቅዱስ ቴዎድሮስ ኣብ ዝተወልደ ግዜ ኣዲኡ ናብ ጣዖት ኣቕሪባ ኣምልኾታ ክትምህሮ ደለየት። ኣቦኡ ግን ኣግደፎ ኣይደለየን። ስለዚ ድማ ተቆጢዓ ንሰብኣያ ንዮሃንስ ኣባረረቶ። ህፃን ቴዎድሮስ ድማ ምስ ኣዲኡ ተረፈ። ኣቦ ዮሃንስ ከዓ ወዱ ቴዎድሮስ ናብ ሓቀኛ መንገዲ ምእንቲ ክመርሖ ናብ እግዚአብሔር ይጽልን ይማልድን ነበረ። ህፃን ቴዎድሮስ ድማ ኣብ ዝዓበየ ግዜ ጥበበ ተምሃረ። ጎይታና ድማ ልቡ ብሩህ ገበረሉ እሞ ስሙ ናብ ኣውላኪስ ናብ ዝበሃል ኤጲስቆጶስ ድማ ከይዱ ናይ ክርስትና ጥምቀት ተጠመቐ። ኣዲኡ ድማ ዓብይ ሓዘን ሓዘነት። ድሕሪዚ ስለ ኣቦኡ ብሂወት ከምዘየለን ክሓትት ጀመረ። ካብ ኣገልገልቱ ሓደ ድማ ናይ ኣቦኡ ስራሕ ብስውር ነገሮ። ቅዱስ ቴዎድሮስ ድማ ጎበዘ፣ ብጣዕሚ እውን ብርቱዕ ኮነ። ንጉስ ድማ ናይ ሰራዊቱ ሓለቃ ገይሩ ሸሞ። ንናይ ፋርስ ሰባት ክዋግኦም ኣብ ዝወፀ ግዜ እዚ ቅዱስ ቴዎድሮስ ብጣዕሚ በርትዐ። ንናይ ፋርስ ንጉስ ወዱ ድማ ማረኾ። ምስኡ ከዓ ምብራቃዊ ቴዎድሮስ ነበረ። ንናይ ፋርስ ሰራዊት ድማ ኣሳደድዎም። ድሕሪ ቁሩብ ኣዋርሕ ድማ ናይ ፋርስን ናይ በርበርን ሰባት ኣብ ልዕሊ ሮማውያት ተለዓሉ። ንብዙሓት ከተማታት ድማ ኣጥፍኡ። ዲዮቅልጥያኖስ ድማ ኣብ ዝሰምዐ ግዜ ብጣዕሚ ፈርሐ። ንቴዎድሮስ ፀዊዑ ድማ እንታይ ንግበር? ኩሎም ሰራዊትካን ናይ ኣፅዋር መሳርሒካን ሒዝካ ናብ ውግእ ውፃእ በሎ። ቅዱስ ቴዎድሮስ ድማ ከምዚ ኢሉ መለሰሉ፣ ንስኻ ናይ ኣፅዋር መሳርሒካ ወሲድካ ንዓሽከርካ ሃቦም። ኣነ ግን ክብሪ ይኹን እሞ ብጎይታይን ብኣምላኸይን ብፈጣሪይን ኢየሱስ ክርስቶስ ሓጋዝነት ይኣምን እየ እሞ ናይ ኣፅዋር መሳርሒ ኣይደልን እየ። ኣነ ንበይነይ ናብ ውግእ ክኸይድ እየ። ካብ ወታሃደራት ድማ ንሓደ ከማን ምሳይ ኣይወስድን። ኣብ ውሽጢ ኢደይ ዘሎ ጦርን እዚ ዝተቐመጥ ኩሉ ፈረስን ጥራሕ ይኣኽሉኒ እዮም። ምሳይ ዝወፅእ ፈጣሪየይ ንሱ ክረድኣኒ እዩ። ንጉስ ድማ በልጸላእትኻ ናባና ቀሪቦም እዮም እሞ ዝደለኻዮ ግበር በሎ። ንጽባሒቱ ድማ ቅዱስ ቴዎድሮስ ናብ ሰልፊ ውግእ ወፀ እሞ ንጉስ ድማ ንናይ በርበር ሰባት ምእንቲ ክትዋግኦም እንታይ ሓይሊ ኣለካ? ምክንያቱ ንሶም ብዙሓት ወገናት እዮም በሎ። ቅዱስ ቴዎድሮስ ድማ ነዚ ንጉስ ከምዚ ኢሉ መለሰሉ፣ ንስኻ ምስ ሰራዊትካ በዚ ቁም፣ ኣነ ድማ ናብኦም ንበይነይ ክኸይድ እየ። ኣብ ልዕሊኦም ዝወርድ ድማ ክትርኢ ኢኻ በሎ። ኣነ ብእግዚአብሔር ሓይሊ ከም ዘጥፍኦም ይፈልጥ እየሞ ካብኦም ሓደ እኳ ከዓ ሓደ ከማን ናብ ቤቱ ኣይምለስን እዩ በሎ። ንጉስ ድማ ኣደነቐ፣ ምስኡ ዝነበረ ኩሎም ድማ ኣደነቑ። ድሕሪዚ ቅዱስ ቴዎድሮስ ናብ ውግእ ንበይኑ ኸደ። ንንጉስ ድማ ካብኡ ኣብ ርሑቕ ኣብ ዝኾነ ቦታ ገደፎ። ናብ ናይ በርበር ሰባት ድማ በጽሑ። ትዋግኡ ዲኹም ወይስ ብሰላም ናብ ሃገርኩም ክትምለሱ ኢኹም በሎም። ንሶም ድማ ብዘይካኻ ናብ ሰይፉ ዝመፀ ናብ ውግእ ማለት እዩ ዝመፀ ኣይንርእን ኢና ዘለና እሞ
مسمن كنواقع بلو نسو دما ولا حدا مساي كمص ايدلن ايه انا نبيني بفطري حيلي كطفوم ايه بلم منالبات كلبي كتبارر مصيكا تخون مس بلم منالبات كلبي كتبارر مصيكا تخون انت دليخا جن نابخا كمص مانتي كابانا نحدا مرص امو كلتيخم تغاطم بلو ابتا غيزي قدوس تيودروس كاب لعلي فرس ورد امو ገጹ ናብ ምብራቅ ገይሩ ከምዚ እንዳበለ ጸለየ ንጣዖታት ስጋብ ዘጥፍኦምን ናይ ባቢሎን ከተማ ዘንዶ ስጋብ ዝቀትሎን ንነቢ ዳንኤል ዘጽናዕካዮ ኦ ጎይታይ ኦ አምላኸይ ከምኡ ድማ ሎሚ ምሳይኩን ብረድኤትካ እውን አጽናሐኒ ኦ ኣብ ወልድ መንፈስ ቅዱስ ምስጋና ይግበአካ እዩ ንዘለዓለም አሜን ኢሉ ጸለየ። ጸሎቱ ኣብ ዝፈጸመ ግዜ ድማ ኩናቱ አልዒሉ ኣብ ልዕሊኡ ብመስቀል ምልክት አማዕተበ። ኣብ ልዕሊ ፈረስ ተቐሚጡ ኣብ ልዕሊ ናይ በርበር ሰባት ከምዚ እንዳበለ ተዛረበ ምእንቲ ክንዋጋእ ናባይንዑ ክብሪ ይኹነሞ ንእግዚአብሔር ኢየሱስ ክርስቶስ ኣነ ባርያው እየ ከምዚ እንዳበለ ኣብ ማእከሎም ኣትዩ ንናይ በርበር ሰባት ኣጥፍኦም ካብኦም ድማ ፈረሰኛታት ይኹኑ ብእግሮም ዝኸዱ ወላ ሓደ ኣይትረፈን ናይ መኳንንቱ ቸብቸቦ ቆሪጹ ናብ ንጉስ ኣቕረበ ንጉስ ድማ ተቀበሎ ሰራዊት ድማ ሰገድሉ ናይ አንጾኪያ ሰባት ድማ መጺኦም ንናይ በርበር ሃገር ማረኹ አውግስጦስ ኣብ ዝበሃል ሃገር ድማ ሰባት ዘምልኽዎ ዓቢ ገበል ነበረ ምእንቲ ክበልዖም ኣብ በብዕለቱ ዕለት ክልተ ሰባት ይህብዎ ነበሩ ክልተ ኣዋልድ ዘለውኣ ከዓ ሓንቲ ክርስቲያን መበለት ነበረት ሞ ምእንቲ ክበልዐን ድማ ንደቃ ወሲዶም ናብቲ ገበል ኣቕረብወን በቲ ጊዜ ቅዱስ ቴዎድሮስ ናብታ ሃገር መጸሞ እታ መበለት ድማ ኣብ ቅድሚኡ ቆመት ደቃ ወሲዶም ምእንቲ ክበልዐን ንገበል ከም ዘቀረብወን ኣብ ልዕሊኣ ዝኾነ ኩሉ እንዳልቀሰት ነገረቶ ክርስቲያን ከም ዝኾነት ድማ ኣብ ዝፈለጠ ጊዜ ብልቡ ነዛ ሰበይቲ በዲሎማ እዮም እሞ እግዚአብሔር ድማ ክብቀለላ እዩ በለ ሽዑ ካብ ፈረሱ ወሪዱ ገጹ ናብ ምብራቅ ገይሩ ጸለየ ድሕሪኡ ድማ ናብቲ ገበል ቀረበ ናይታ ከተማ ሰባት ከዓ ይምልከትዎ ነበሩ ብኹናት ወጊኡ ድማ ነቲ ገበል ቀተሎ ንውሓቱ ድማ 24 ክንዲ ኾነ ነተን ደቂ መበለት ድማ ኣድሓነን ድሕሪኡ ድማ ኣቦኡ ምእንቲ ክደሊ ናብ ላዕለዋይ ግብፂ ኸደ ነብኡ ድማ ረኸቦ ኣቦኡ ድማ ወዱ ምዃኑ ብምልክት ፈለጦ ቅዱስ ቴዎድሮስ ከዓ ኣቦኡ ስጋብ ዝዓርፍ ኣቦኡ ነበረ ድሕሪኡ ናብ ከተማ አንጾኪያ ተመለሰ ንጉስ ዲዮቅልጥያኖስ ድማ ክብሪ ይኹነሞ ንክርስቶስ ከም ዝኸሓደን ንጣዖት ከም ዘምለኸን ንክርስቲያን ድማ ከሳቐን ረኸቦ ካብዚ ቀዲሙ ናይታ ከተማ ሰባት ዘምልኽዎ ገበል ንሱ ከም ዝቀተሎ ናይ አውግስጦስ ሃገር ሰባት ናብ ንጉስ ከሲሶሞ ስለዝነበሩ ስለዚ ድማ ንጉስ ልኢኹ ኣቕረቦ ቅዱስ ቴዎድሮስ ድማ ናብ ንጉስ ኣብ ዝቐረበሉ ጊዜ ንንጉስ ከምዚ ኢሉ ዘለፎ አንታ ስራሑ ክፉእ ዝኾንካ ሰማይን ምድርን ዝፈጠረ ናይ ክብሪ በዓል ቤት ገዲፍካስ ንዝረኸሱ ጣዖታት ዘምለኽካ ናይ ሓጢአት ወዳዕ ወይልኻ እግዚአብሔር ፈጢኑ ንመንግስትኻ ከጥፋ እዩ ኣብታ ጊዜ ድማ ንጉስ ተቆጢዑ ኣብ መሬት ኣውዲቑ ምእንቲ ክገርፍዎ ንወተሃደራቱ ኣዘዞም ከምኡ ከዓ ገበሩ እሞ ደሙ ድማ ከማይ ፈሰሰ ኢዱን እግሩን ድማ ኣብ ጉንዲ ሸንከርዎ ኣብ ውሽጢ ስቃይ ከሎ ድማ ካብ እግዚአብሔር ዝተኣዘዘ ናይ መልአኽ ሓለቃ ቅዱስ ሚካኤል ናብኡ ወረደ ከምዚ ከዓ በሎ ጽናዕ ምኽንያቱ ናይ ገለኻ ፍጻሜ ቀሪቡ እዩ ሞ ስጋኻ ኣብ ውሽጡ ኣብ ዝነብረሉ ቦታ ድማ ድንቅታት ተኣምራት ክግለጽ እዮም በሎ ክብሪ ይኹነሞ ጎይታናን ኣምላኽናን መድሓይናን ኢየሱስ ክርስቶስ ከምዚ ኢሉ ቃል ኪዳን ሃቦ ኪዳን ሃበካ ዝኽርኻ ንዝገብሩ ኩሎም ወይ ድማ ብስምካ ንዝጠመዩ ዘጽግብ ንዝጸምዐ ዘስትን ወይ ድማ ንቤተ ክርስቲያንካ ሞባይን መጽሐፍትን ዝህብን ኣነ ሓጢአቱ ኩሉ ክድምስሰሉ እየ ገድልኻ ንዝጽሕፍን ወይ ንዘንበቦን ንዝሰምዖን ወይ ድማ ንዝገዝኦን ኣነ ስሙ ኣብ ናይ ህይወት መጽሓፍ ክጽሕፎ እየ ድሕሪኡ ብዙሓት ካብ ናይ ንጉስ ሰራዊትን ካብቶም ህዝብን ተኣኪቦም
ነቲ ንጉስ ከምዚ ኢሎም ተዛረብዎ አንተ ከሓዲ እግዚአብሔር ጥፍእካ ካብ ጸላእትና ዘድሓንካናስ ሓያልን ጽኑዕን ንዝኸበረ ቴዎድሮስ ተሳቂዶ ኣለኻ ብልዎ ነዚ ኢሎም ብኽብሪ በዓል ቤት ብጎይታና በኢየሱስ ክርስቶስ ተኣመንሞ ኣብታ ግዜ ድማ ንጉስ ተቆጢዑ ንኹሎም ኣቕተሎም ሰማዕትነት ከዓ ኾኑ ናይ ሰማዕትነት ኣኽሊሎም ድማ ተቐበሉ ድሕሪዚ ንጉስ ኣዘዘ ናይ ሓፂን ዓራት ኣምፂኦም ንቅዱስ ቴዎድሮስ ኣብ ልዕሊኡ ኣደቂሶም ብትሕቲኡ ድማ እሳት አንደዱ ቅዱስ ቴዎድሮስ ድማ ከምዚ ኢሉ ጸለየ ኦ ፈጣሪየይ ንሰለስቱ ደቂቅ ካብ እሳት ከም ዘድሓንካዮም ኣድሕነኒ በለ ብቕጽበት ድማ እቲ እሳት ጠፍአ ከም ናይ ንጉሆ ግዜ በረድ ድማ ቁሪ ኾነ ካብ ሰማይ ድማ ከምዚ ዝብል ቃል መጸ ክብሪ ይኹነሞ ካብ ጎይታናን ኣምልኽናን ኢየሱስ ክርስቶስ ሓይሊ ዝተውሃበካ ጽናዕ በርትዕ በሎ ኣብታ ግዜ ድማ ቅዱስ ቴዎድሮስ ተሲኡ ኣብ ቅድሚ ንጉስ ቆመ ከምዚ ከዓ በሎ ክብሪ ይኹነሞ ጎይታይን ኣምልኸይን መድሓኒይን ኢየሱስ ክርስቶስ ኣድሒኑኒ እዩሞ አንታ ከሓዲ ሕፈር በሎ ናይ ንጉስ ናይ ጭፍራ ሓላፊ ድማ ነዚ ኣብ ዝረኣየ ግዜ ክቡር ቴዎድሮስ ካብ ዘምልኾ ክብሪ ይኹነሞ ብዘይካ ጎይታ ኢየሱስ ካልእ ኣምልኾ የለን ኢሉ መስከረ ንዕኡ ድማ ርእሱ ኣቑረጾሞ ብሰማዕትነት ሞተ ንቅዱስ ቴዎድሮስ ድማ ብዙሕ ድሕሪ ምስቃይን ምህራሙን ድሕሪ ምስልቻውን ርእሱ ብሰይፊ ክቆርጹን ስጋኡ ድማ ከቃጽሉን ኣዘዘ ብናይ ጎይታና ፍቃድ ድማ ናብ ኣፈታ ገዛ ናይ ኣዲኡ ወሲዶም ርእሱ ቆረጽዎ ካብኡ ድማ ደምን ጸባን ፈሰሰ ዓቢ እሳት አንዲዶም ድማ ስንስጋኡ ናብቲ እሳት የእተውዎ እቲ እሳት ግን ኣይተንከፎን ኣዲኡ ድማ ነቶም ወታደራት ብዙሕ ወርቂ ሂባ ንስጋኡ ወሰደቶ ብዝወቀቡ ልብሲ ጌራ ድማ ገነዘቶ ስጋብ ናይ መከራ ፍጻሜ ድማ ኣብ ውሽጢ ቤታ አንበረቶ ድሕሪኡ ኣብያተ ክርስቲያናት ሰርሓትሉሞ ስጥብ ኣብ እትበሃል ኣብ ናይ ኣቦኡ ሃገር ኣብ ዝተሰርሐት ገዳም ድማ ስጋኡ አንበሩ ካብ ስጋኡ ድማ ብዙሕ ዘደንቕ ተኣምራት ተገብሩ ዓቢ ፈውሲ እውን ድማ ኮነ ንእግዚአብሔር ኣምላኽና ምስጋና ይኹኖ ንዕና ድማ ብጸሎቱ ይምሓረና በረኸቱ ድማ ምስ ኩላና ትንበር ንዘለዓለም ዓለም አሜን አርኬ ሰላም ሰላም ለቴዎድሮስ ማር ሊቀ ሰራዊት ክቡር በረድኤተ አምላክ ባቲቱ እምሕዝበ በርበር መስተጽናን አፍራስ አህላቀ ወለእለሂ ዘእግር እስከ እያትረፈ ነፋጼ ለዝክር ይብል በረኸት ይሕደረና አሜን ከምውን ቅዱስ አንያኖስ ዘግብጽ እዚ ቅዱስ አቦ ውዕለታኡ ልዕል ዝበለ እዩ እሞ ኣብ ምድረ ግብፂ ብጣዕሚ ይኽበር እዩ ብፍላይ ንክርስትና ካብ ሃዋርያት ተቐቢሉ ናብ ምእመናን ዘረከበ አቦ ብምዃኑ ፍሉይ ቦታ ኣሎ እዚ ከመዩ እንተበሉ ወንጌላዊ ሃዋርያ ቅዱስ ማርቆስ ብሊቀ ሃዋርያት ቅዱስ ጴጥሮስ ተመዲቡ ብፍቃድ ናይ እግዚአብሔር ወንጌል ምእንቲ ክሰብኽ ኣብ 50ታት ዓመተ ምህረት ኣከባቢ ናብ ምድሪ ግብፂ ወረደ ከተማ እስክንድርያ ኣብ ገምገም ባሕሪ ሜዲትራንያ ብምንባራ መጀመርታ ናብኣ በጽሐ ልክዕ ናብ ከተማ ኣብ ዝኣተወ ጊዜ ድማ ገና አንደበቱ ንወንጌል ከይተኸፈተ ዕንቅፋት ሃሪምዎ ጫማኡ ተበጠሰ ነቲ ኩሉ በረኻ ዝኸኣለት ጫማ ብዕንቅፋት ብምብጣሳ እንደሓዘነ ናብ ሰፋይ ጫማ መጺኡ ስራሓለ ይበሎ እዚ ሰፋይ ጫማ አንያኑ ይበሃል ጣዖት ኣምላኺ ግን ድማ ቆንዑን ገርህ ዝኾነን ሰብ ነበረ እሞ እሺ ኢሉ እንዳሰፈየሉ ከሎ ዝሰፈዮ ዝነበረ ክዳን ጫማ ስሒቱ ማእከል ኣጻብዕቱ ስለ ዝወቀ ኢታስታኦስ ወይ ከዓ ኦታኦስ ኢሉ ብዓውታ ተዛረበ ትርጉም ድማ ሓደ ኣምላኽ ማለት እዩ ነዚ ሰምዐ ቅዱስ ማርቆስ ድማ ቅንዕ ኢሉ
ጎደናይ ስለ ዘቕናዕኻለይ የመስግነካ ኣለኹ ኢሉ ምራቑ እንጥፍ ኢሉ ብጭቃ ናይ አንያኖስ ኢድ ቀብአ። ብቕጽበት ድማ ደሙ ቆይሙ ብቁስሉ ድማ ድሒኑ ከም ዝነበሮ ኮነ። በዚ ናይ ዝተኣምር ስንባዴ ድማ ደስታ ተሰሚዕዎ ምን ኢኻ ንስኻ ጎይታይ ይክብል ነቲ ቅዱስ ሓተቶ። ወንጌላዊ ቅዱስ ማርቆስ ድማ መሊሱ ኣነ ናይ ክርስቶስ ሐዋርያ እየ በሎ። አንያኖስ ድማ በጃኻ ናብ ቤተይ ንኺድ ንዓናይ ናብ ቤተይ በሎ ኢሉ ድማ ነዚ ሐዋርያ ጋወዞ። ናብ ቤት ኣብ ዝበጽሑ ጊዜ ድማ ምስ ሰበይቱን ደቁን የእንጊዱ ናይ ህይወት ቃል ለመኖ። ቅዱስ ማርቆስ ድማ ካብ ስነ ፍጥረት ክሳብ ናይ ጎይታና መድሓን ስራሕ ምሂርዎም ኣመኑ። ኣጥሚቑ ድማ ስጋኡን ደሙን ኣቐበሎም። እዛ ናይ ቅዱስ አንያኖስ ቤት ድማ ኣብ ምድረ ግብፂ ናይ መጀመርታ ጉባኤ ቤትን ቤተ ክርስቲያንን ኮነት። ቅዱስ ሐዋርያ ኣብ 60 ዓመተ ምህረት አካባቢ ኣብ ናይ ቅዱስ አንያኑ ቤት ኮይኑ ንብዙሓት የመነ። ብሰማዕትነት ቅድሚ ምዕራፉ ድማ ንቅዱስ አንያኖስ ናይ ምድረ ግብፂ ሊቀ ጳጳሳት ፓትርያርክ ገይሩ ሾሞ። ቅዱስ አንያኖስ ድማ ን12 ዓመታት ንናይ ክርስቶስ ኣባጊዕ እንዳብዝሐ ተጋደለ። ካብ ቅዱስ ሐዋርያ ዝተቐበሎ ንጹህ ዘርኢ ድማ ዘርአ። ናይ ድሕነት ናይ ብስራት ድማ ናብ ህዝቢ ኣብጽሐ። እዚ ጽቡቕ ተኽሊ ድማ ክሳብ ሕጂ ከይጠውለገ ኣሎ። እዛ መዓልቲ ድማ ዕለተ ዕረፍቱ እያ። ኣምላክ ቅዱሳን ንኽፉ ኣርሒቑ ናብ ሰናይ ዘመን የብጽሐና። ካብ በረኸት እዞም ቅዱሳን ድማ ይኽፈለና ኣሜን። ሕዳር 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ማር ቅዱስ ቴዎድሮስ ሓያል ሰማዕት፣ ቅዱስ አንያኖስ ወይ ከዓ አንያኑ። ወርሓዊ በዓላት ድማ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ፣ አባ አሞኒዮስ ዝሃገረ ቶና፣ ቅድስቲ ሳድጅ የዋሒት። በረኸቶም ይሕደረና አሜን። ካብ ፍቕሪ ቅዱሳን ኣይፍለየና። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ኩሉ ካብ ኣናብባ ካብ ዜማ በአፈ ቅዱሳን ትጓን መላእክት ተኣርምለይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀብኒ ምድር ገና በሰረ ወጅጋየነ ከመነህነኒ ለህድግ ለዛዕበ ሰለለ ኢታባአነ እግዚአብሔር ስሙንሱት አላድነነ ወባልሃንን ኩሉ እኩስ መዚያ ከየት መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ልትጸጋ ምልተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልቺ ኢየሱስ ክርስቶስ ከመ ይስራልያን ኃጣውኢነ ተማኅፀነ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን